ጸሊም ሓደ ልቢ ሰብ ግርማ ጽላል ኣስላማይ ክስታናይ ሓድሕነይ ንፍለይ ፍቕሪኡ ዝተዓመ ከም ስጋ። በቃ ንበል ንጽልኢ ንፋቐር ንሰላም ኣንቱም ሓደ ልቢ ሰብ ግርማ ጽላል ኣስላማይ ክስታናይ ሓድሕነይ ንፍለይ ፍቕሪኡ ዝተዓመ ከም ስጋ። እታ ሓንቲ ናተይ ዕባይ ሓንቲ ስድራ ክቡር ኣቦ ድማ እንዳባ ስፍራ ኣብ ሓደ መኣዲ ቁራስ እንጀራ እታ ምጭውቲ ሕብርቲ ኤሪትራ ኤሪትራ ኤሪትራ። ስምዒት ነወግድ ይኣክል ንእልፍ ኣብ ጣውላ ንእመን ይኣክል ንምረጥ ንፋቐር ንላዘብ ውላዶ ከይጸንት ይብል ኣሎ ህዝቢ ስኢንና ናጽነት። ቅሳነት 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 ቅሳነት። ኣንቱም ከይትሰምዑ ዝልክቶ ኣንቱም ከይትሪኡ ሓበላ ዝዓገቶ ንኸይትዛረቡ ስቕታ ዝወሓጦ ጾሙ ልጓምኩምስ ፍትሕዎ ነትሎ ውቁሕ ልጓምኩምስ ፍትሕዎ ነትሎ። በቃ ንበል ንጽልኢ ንፋቐር ኣብ ሰላም ኣንቱም ሓደ ልቢ ሰብ ግርማ ጽላል ኣስላማይ ክስታናይ ሓድሕድ ነይንፍለ ፍቕሪ ዝጠዓመ ከም ስጋ ሓቐለ። ሰላም የሕዋት፣ በዚ ቀሪብለይ ዘሎ ናይ ይኣክል መልእኽቲ ድምፀይ ከስምዕ ግዴታይ ስለ ዝኾነ ቀሪበ ኣለኹ። በዛ ሕፅር ዝበለት ደርፊ ገይረ ናብ መልእኽተይ ክኣቱ፣ ምናልባት ኮንፊደንስ ስለ ዘይብለይ ብኣ ክጅምር ኢለ ናብኣ ኣትየ። ግን ብዝያዳ እቲ ሙዚቃ ይዛረብ ኣሎ፣ እቲ ግጥሚ እውን ይዛረብ ኣሎ ማለት እዩ። ሕጂ ካብኡ ዝዓቢ የለን። እቲ ክብሎ ዝደሊ ኣብኡ ኢለዮ ኣለኹ ማለት እዩ። ኣብቲ ግጥምን ዜማን ኢለዮ ኣለኹ። ንሱ እየ ክደግም እምበር ካልእ ሓድሽ ነገር የለን። በዚ ኣጋጣሚ ናይ ይኣክል መልእኽቲ ዝገበርካለይ ከባሪ ወዲ ኪሮስ፣ ብውሽጢ ብኢንቦክስ ዝገበርኩምለይ ናይ መልእኽቲ ኣስምዒ ዝብል ቃል ኣኽቢርኩም ዝዓደምኩምኒ ብጣዕሚ እየ ደመስግነኩም። በቃ እቲ ክብሎ ዝደሊ ኣብኡ ኢለዮ ኣለኹ። ኣብቲ ግጥምን ዜማን ንዕኡ ጽን ኢልካ እንድሕር ሰሚዕካዮ እሱ እዩ እቲ መልእኽቲ። ንፋቐር ንላዘብ፣ ንሓድሕድ ምውንጃል ንግደፎ፣ ንሓደ ዕላማ ጠጠው ንበል፣ ኣብ ጣውላ ንዘራረብ። በቃ እቲ ይኣክልስ ነቲ ኣተሓሳስባና ቁሩብ ኣብ ሓደ መስመር ኣቲና መጺና ንዘራረብን ንማኸርን። እንድሕር ኣብ ሓደ መስመር መጺኻ ተዘራሪብካ ነቲ ዘለካ ጉዳይ ተላዚብካሉ ዘይመጽእ ሰላም ወይ ከዓ ዘይዕረ ነገር የለን። ንሕና ከዓ ነዚ ዘለናዮ ህይወት በየናይ መገዲ ንዕወተሉ፣ ኣብታ ብልጽትን ሕርይትን ዝኾነት ሃገርና ብኸመይ ንኸይድ ክንላዘብን ክንማኸርን ኣለና እየ ዝብል። ቀንዲ ነገር ነተሓሳስባና ከነማዕብል እንድሕር ኣማዕቢልናዮ ዘይቅየር ነገር የለን። ነዚ ዘሎ ሕጂ ፋሕ ብትን ነዚ ዘሎ ሽግርን መከራን ዝኸውን ዘሎ ኸዓ ክንቅይሮ ንኽእል ኢና ዝብል ሓሳብ ኣለኒ ማለት እዩ። ካልእ ፍልይ ዝበለ የብለይን። ምናልባት ኣነ ኣብቲ ናይ ፖለቲካ ኣትየ ኣፍልጦ ስለ ዘይብለይ ከምዚ ከምዚ ክብል ኣይክእልን እየ። ኣብዚ ዘለናዮ ህይወት ወይ ከዓ ኣብዚ ንረኽቦ ዘለና ፀገምን ሽግርን ግን ዓቕመይ ብዝፈቕዶ መልእኽተይ የመሓላልፍ ኣለኹ። ግዴታና እዩ። ግድን ናይ ይኣክል መልእኽቲ ዘይመፃኒ ወይ ከዓ ዘይተረቋሕኩ ኢልካ ስቕ ክትብል ንባዕሉ እዚ ገበን እዩ ማለት እዩ። ኣንቱም ከይትሰምዑ እኪ ዝለከቶ፣ ኣንቱም ከይትርእዩ ሓብላ ዝዓገቶ፣ ንኸይትዛረቡ ስቕታ ዝወሓጦ ምቑሕ ልጓም ክምስ ፍትሕዎ እንዶ ተሎ። ክንደይ ኣለኹም ነዚ መድረኽ ክትኣልይዎ ትኽእሉ ምሁራት? ክንደይ ኣለኹም ንዓና ክትመርሑና ወይ ከዓ ኣጆኹም ክትብሉና ትኽእሉ ወይ ከዓ ነቲ ሓሳብ መፂኡ ዘሎ ገለ ነገር ከተበርትዑ ትኽእሉ ስነ ጥበባውያን ዓበይቲ ኣያታትና የሕዋትና? ንሕና ግዳ ወለዶ ሕጂ ከምዚ ኢልና ኣብ ማስ ሚድያ መፂና ንዛረብ ዘለና ብዙሓት ኣለኹም። ብዙሕ ኣበርክቶ ክትገብሩ ትኽእሉ። ቀንዴል ናይዚ ነገራት እዚ ኮይንኩም ክትከዱ ትኽእሉ ብዙሓት ኣለኹም። ንኸይትዛረቡ ስቕታ ዝወሓጦ ንብል ዘለና ንዓኹም እዩ። ንስኹም ኣጆኹም እንተዘይልኩምና፣ ነዚ ህዝቢ እዚ ኣለና እንተዘይልኩሞ፣ ወላ ሓንቲ ክገብር ኣይክእልን ክብል ይኽእል። ምኽንያቱ ስነ ጥበብ ንባዕሉ መራሒ ስለ ዝኾነ፣ ዓይኒ ህዝቢ ስለ ዝኾነ ማለት እዩ። ይቕሬታ ዘረባ ኣብዚሐ። ኣነ ኸዓ ክረቁሕ ስለ ዘለኒ ገለ ሰባት ክብል እየ። ሓድሽ ሓጎስ ካብ ሆላንድ፣ ጸገዘኣብ ኪሮስ ካብ ኖርወይ፣ ሓበን ገብረሂወት ካብ እስራኤል። እዚኦም ከኣ ናይ ይኣክል መልእኽትኹም ከተመሓላልፉ በዚ ኣጋጣሚ ክዕድመኩም እፈቱ። የቐንየለይ፣ ክብረት ይሃበለይ።